ጸገም ወይ ሽግር ንዓይ ወይ ንዓኻ ወይ ንስደተኛታት ወይ ንድኻታት ወይ ከኣ ንዘይደቂ ዓዲ ጸለምቲ ተባሂሉ ዝወሃብ ፍሉይ ህያብ ወይ ድማ ዝወሃብ ፍሉይ ጊፍት ኣይኮነን። ጸገም ንኹሉ ሰብ እዩ ዘጋጥሞ። ሃብታም ኩን፣ ድኻ ኩን፣ ቀሺ ኩን፣ ሸኽ ኩን ብዘየገድስ ኣብ ዓለም ክሳብ ትነብር ብምህላውካ፣ ተስተንፍስ ክሳብ ዘለኻ፣ ንስኻ ጸገም ሽግርን ከጋጥመካ ንቡር እዩ ማለት እዩ። እቲ ዋና ሕቶ ዝመጽእ እንታይ እዩ? ንጸገማትካን ንሽግራትካን ብኸመይ ትፈትሖም ወይ ድማ እንታይ ግብረ መልሲ ትህቦም እዩ እቲ ዋና ነገር ማለት እዩ። እምበኣር ኣብዚኣ ቪድዮ እዚኣ ኸኣ ከመይ ጌርና ጸገማትና ብውሕሉል ኣገባብን ሜላን ዝተሓወሶ መገድን ሽግራትና ብቐሊል ክንፈትሖምን ክንኣልዮምን ንኽእል ትብል ቪድዮ እያ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም። እቶም ዘይትፈልጡኒ ስመይ ማእከለ ይበሃል። ኣብዚ ዩቱብ ቻነል ኣተሓሳስባኻ ብምቕያርን ኣብ ፋይናንሳዊ ዘለካ ርድኢትን ዘዕብዩን ትምህርትታት ኢና ነቕርብ። ፋይናንሳዊ መዳይ ክትዓብዩ፣ በተሓሳስባኹም ለውጢ ከተርእዩ ምስ እትደልዩ ኣብ ቅኑዕ ቦታ ኣለኹም። ሳብስክራይብ ጌርኩም ኣብዛ ዩቱብ ቻነል ክትሓብሩኒ ብኽብሪ ይዕድመኩም ማለት እዩ። እምበኣር ናይ ሎማዓንቲ ቀሪበያ ዘለኹ ቪድዮ ጸገማትና ወይ ዘጋጥሙና ሽግራትሲ ኣብ መዓልታዊ ህይወትና ይኹን ኣብ ሓዳርና፣ ኣብ ናብራና፣ ኣብ ገንዘብ፣ ኮታ ኣብ ኩሉ ዓይነት ይኹን ብኸመይ ኢና ንሰግሮም ዘለና ወይ ብኸመይ ንገጥሞም ኣለና ክንርኢ ኢና ማለት እዩ። ናይ ብሓቂ ብዙሓት ሰባት ሰሚዕኹም ኣለኹም። እዋእ ናተይ ጸገም ፍሉይ እዩ፣ እዋእ ከም ናተይ ጸገም ኣብ ዓለም ሙሉእ ኣይተሰምዐን ኣይተራእየን ዝብሉ ሰሚዕኹም ኣለኹም። ብሓቂ ኸ እዚኦም ሰባት እዚኦም ክሳብ ክንድኡ ድዩ ጸገም ዘለዎም እንድሕር ኢልና፣ ግደ ሓቂ ክህልዎም ይኽእል እዩ ጸገም፣ እንተኾነ ግን ክሳብ ክንድቲ ንሶም ዝግምትዎ ወይ ድማ ዝብልዎ ኣይከነን። ንምንታይ እየ ከምኡ ዝብል ዘለኹ? ጸገሞም ብልክዕ ዝፈልጦ ኣይኮንኩን፣ እንታይ ጸገም ኣጋጢሞም ኣሎ፣ ጸገም የብሎምን ኣይኮንኩን ዝብል ዘለኹ። ጸገም ግን ኩሉ ግዜ ብኽልተ መገዲ እዩ ዘጋጥመና። ኣብ ህይወት ንምንታይ ጸገም የጋጥም እንድሕር ኢልና ብኽልተ መገዲ እዩ ዘጋጥመና። ንሱ ኸኣ ክንገብሮ ዝግብኣና ብዘይምግባርናን ክንገብሮ ዘይግብኣና ብምግባርናን እዩ ዘጋጥመና ማለት እዩ። ክደግማ እየ እዚኣ ሕዝዋ። ክንገብሮ ዝግብኣና ብዘይምግባርናን ክንገብሮ ዘይግብኣና ብምግባርናን እዩ ጸገም ዘጋጥመና። ምኽንያቱ ጌጋ መገዲ እንድሕር ከይድካ ወይ ቅኑዕ ክትገብሮ ዝግብኣካ ዝነበረ ሸለል ኢልካ እንድሕር ሓሊፍካዮ ጸገም ክኸውን ወይ ድማ ናብ ጸገም ክልወጥ ግድነት እዩ ማለት እዩ። ኦኬ፣ ዘጋጠመ የጋጥም ብዘየገድስ ድሕሪት ተመሊስና ክንመልሶ ኣይንኽእል ኢና። ነቲ ጸገምና ግን ብኸመይ ክንፈትሖ ንኽእል ንዝብል ግን ክንርኢ ክንፍትን ኢና ማለት እዩ። ንበል ንኣብነት ሓደ ሰብ 40,000 ዕዳ ኣትዩ ማለት እዩ። እዚ ኤ ኢልና ንጸውዓዮ። ኤ 40,000 ዕዳ ኣትዩ ኣሎ ማለት እዩ። እዚ ኣብ 40,000 ኣትዩ ዘሎ መብዛሕትኡ ግዜ እንታይ ዝብል፣ ዋው ሰበይተይ ኣይትሕግዘንን እያ፣ ናብራ ናይዚ ዓዲ ክቡር እዩ፣ ስድራ ቤት ከምዚ እንድዮም ዝገብሩና፣ በቃ ብዓድና ሓዊ እናበሉ ረቢሾምና፣ ቆለውዕ በዚሖምና፣ እዚ ኸይኑባ፣ ታክሲ ዶ፣ ግብሪ መንግስቲ፣ ገለ እናበለ ኣብቲ ጸገም እዩ ዘተኩር ማለት እዩ። ኣተኩርኡ ሙሉእ ሙሉእ ኣብቲ ጸገም ይኸውን ማለት እዩ። ኣብቲ ጸገም ኣተኩሮ ስለ ዘለዎ ኩሉ ግዜ ጸገሙ ኸኣ እንታይ ይኸውን? እንዳበኣሰን እንዳወሰኸን ይኸይድ ማለት እዩ። ቶማስ ኣላዛር ባይ ዘ ወይ እንታይ ይብለና? ንጸገም ጸገም እንተልካዮ ኢኻ ትጻገም። ናይ ብሓቂ 100 ካብ 100 ይሰማማዕ መዛ ግጥሚ ማለት እዩ። ምኽንያቱ እስኻ ኣብቲ ጸገም ኣተኲርካ ሰበይተይ ኣይትሕግዘንን እያ፣ ከምዚ ይኸውን እባ፣ እዚ ይሕግዘንን እዩ፣ መንግስቲ ከምዚ፣ ግብሪ መንግስቲ፣ ገለ እንድሕር ትብል ኣለኻ ኮይንካ ኩሉ ግዜ እንታይ ትኾን ኣለኻ? ኣብቲ ጸገም 100 ካብ 100 ኣተኩሮኻ ኣብኡ ኣሎ ማለት እዩ። ኣብኡ ኣተኩሮ እንድሕር ጌርካ እንታይ ክትከውን ኢኻ? ናይ መረረ ባህርያት ከተማዕብል ኢኻ። ናይ መረረ ባህርያት እንድሕር ኣማዕቢልካ ከኣ ወላ እውን ሰባት ምሳኻ ኮፍ ኢሎም ንኽዛረቡ ኣይትዕድሞምን ኢኻ ማለት እዩ። ምኽንያቱ ሰብ ክሕጎስ እምበር ከይዱ ጸገምካ ክሰምዕ ዝመጽእ ሰብ የሎን ማለት እዩ። ምኽንያቱ ንሱ እውን ጸገም ኣለዎ፣ ጸገሙ ኣቐሚጡ እዩ ዝመጸካ ዘሎ። ንስኻ ግን ጸገምካን ጥራይ እንድሕር ትዛረብ ኬንካ፣ ብዛዕባ ጸገምካ ጥራይ ኣብ ዝኸድካዮ ቦታ ከድካ እንድሕር ትዕልል ኬንካ፣ ወላ ሓደ ሰብ ኮፍ ኢሉ ምሳኻ ዘዕልል ሰብ ኣይክህሉን እዩ። ስለዚ ንጸገምካ እንታይ ትገብሮ ኣለኻ? ተባእሶ ኣለኻ ወይ ድማ ካብቲ ዝነበሮ ተጋድዶ ኣለኻ ማለት እዩ። እታ ካልኣይቲ ኣብነት ንርኣዮ፣ ቢ ንበሎ እዚ ማለት እዩ። እዚ ኸኣ ልክዕ the same 40,000 ዕዳ ኣትዩ ኣሎ ማለት እዩ። እዚ 40,000 ዕዳ ምስ ኣተወ እንታይ ዝገብር? ኦ፣ you know what? ባጀትን ስለ ዘይገበርኩ እኳ እየ፣ ገለ ገንዘብ ሴፍ ስለ ዘይገበርኩ እኳ እየ ዕዳ ኣትየ ዘለኹ። ልዕሊ ዓቕመይ ወጻኢታት ስለ ዘውጻእኩ እኳ እየ ኣትየ ዘለኹ። ኣታዊታተይ ውሑድ ስለ ዝኸነ፣ ስለዚ ገለ ክገብር ኣለኒ ብዛዕባ እዚ ኢሉ ኩሉ ግዜ እዚ ኸኣ እንታይ ይገብር? ኣብቲ ጠንቅታት ናይቲ ጸገም ኣትዩ ይመራመር ወይ ድማ ናብቲ መፍትሒ ገጹ ይኸይድ ማለት እዩ። The same ክልቲኦም ሓደ እዮም። 40,000፣ 40,000 ዕዳ ኣትዮም ኣሎ። እቲ ሓደ ግን ኣብቲ ጸገም ኣተኩሩ ናብቲ ጸገም ኣሎ። እቲ ካልኣይ ግን ኣተኩሩ ናብቲ ጠንቅታት ወይ ድማ እንታይ ስለ ዝኾነ እዩ ኣጋጢሙ ዘሎ ኢሉ። ንኣብነት ሚስተር ቢ እንድሕር ወሲድና እንታይ ኢሉ ኣሎ ሕጂ? ባጀትን ስለ ዘይገበርኩ እየ ኣብ ዕዳ ኣትየ ዘለኹ ኢሉ ኣሎ። ስለዚ እንታይ ክገብር እዩ? ባጀትን ምግባር ክጅምር እዩ። ኣታዊታተይ ውሑድ ስለ ዝኾነ እየ ኣብዚ ዕዳ በጺሐ ዘለኹ። ስለዚ ገለ ክገብር ኣለኒ ብዛዕባ ስርሐይ ኢሉ ኣሎ። ከምኡ እውን ገለ ሴቭ ዘይገበርኩ ክብል እዩ፣ ብዛዕባ ሴቪንግ ክሓስብ እዩ። ስለዚ ኣእምሮኻ ብዘየገድስ ናብቲ ኣተኩሮ ሂብካዮ ዘለኻ ብዛዕባኡ እዩ ፕሮሰስ ዝገብር። ብዛዕባ ዕዳ እንድሕር ሂብካዮ ብዛዕባ ዕዳ ዘለካ ነገራት ኩሉ ግዜ ክዛረብ እዩ። ብዛዕባ መፍትሒ እንድሕር ኣተኩሮ ጌርካ ከዓ ብዛዕባ መፍትሒ ዘበለ ኣእምሮኻ ሓሳባት ክምንጭወልካ እዩ ማለት እዩ። ስለዚ ንስኻ ናብቲ ዕዳ ዘይኮነ ከተተኩር ዘለካ፣ ኣእምሮኻ ናብቲ መፍትሒ ወይ ድማ ናብቲ ጠንቅታትን መፍትሕታቱን ከተስጉም ወይ ድማ ከተተኩር ክትክእል ኣለካ ማለት እዩ። ካልእ እንታይ ዝበሃል ኣሎ መሲልኩም? ኣብ ህይወት ጸገማትካ እንድሕር ዓብዮም ንስኻ ንኢስካ ኣለኻ ማለት እዩ። ናይ ብሓቂ መጀመርታ እዚኣ ዘረባ ይሰማማዓላ ኣይነበርኩን። ዳሕራይ ግን ድሕሪ ግዜ ግን ናይ ብሓቂ ሓቂ ዝኾነት ዘረባ ምዃና ክተኣማመን ክኢለ ማለት እዩ። ምኽንያቱ ገለ ሰባት ሰሚዕኩሞም ኣለኹም። ንእሽተይ ባስ እውን ገዲፋቶም ሙሉእ መዓልቲ እዚ ባስ ከምዚ እዩ፣ እዚ ኣውቲስታ ከምዚ እዩ፣ ኣይሰምዕን እዩ፣ በቃ ገዲፍኒ ኸይዱ፣ እዚ ዶ ሙሉእ መዓልቲ ነታ መዓልቲ ደምሲሶማ ወይ ድማ ብመረረ ይሓልፍዋ ማለት እዩ። ናይ ብሓቂ እዚ ክሳብ ክንድኡ ድዩ ጸገሞም እንድሕልካ? ኖ፣ ኣይከነን። እንታይ ደኣ ኣእምሮኦም ወይ ኣተሓስብኦም ንእሽተይ ስለ ዝኸነት እያ ማለት እዩ። ስለዚ ኩሉ ግዜ ጸገማትካ ዓብይ ኢልካ እንድሕር ትግምቶም ኮንካ ንስኻ ንእሽተይ ኮንካ ኣለኻ ማለት እዩ። ኣተሓሳስባኻ እንድሕር ዓብዩ ድማ ዝኾነ ይኹን ሽግራት ዘጋጥመካ ንእሽተይ ምዃኑ ክትርዳእ ኣይትጽገምን ኢኻ ማለት እዩ። I believe ቤንጃሚን እስራኤል ድዩ ዋላ ሓደ ካብ ዓበይቲ ጸሓፍቲ እንታይ ኢሉ ነይሩ ሓደ ግዜ፣ ኣብ ህይወት ዘጋጠመ መጠን ጸገማት የጋጥምካ 10 ሚእታዊት ሃስያ ጥራይ እዩ ዝውርደልካ ኣብ ህይወትካ ኢሉ ማለት እዩ። እቲ 90 ሚእታዊት ከ ደኣ እንታይ እዩ እንድሕር ኢልና፣ እቲ ንስኻ ግብረ መልሲ ትህቦ ኣብኡ እዩ ዝምርኮስ። ስለዚ ዝዓበየ ጸገም፣ ዝተሸገረ ሽግር የጋጥምካ ኣብዛ ዓለም 10 ሚእታዊት ጥራይ ሃስያ ዘለዎ። እቲ ዝበዝሕ ሚእታዊት ኣብቲ ንስኻ እትህቦ ግብረ መልሲ እዩ ዝምርኮስ ማለት እዩ። ስለዚ ከም ሚስተር ኤ ዘይከና ከም ሚስተር ቢ ኣብቲ ጠንቅታትን ኣብቲ መፍትሕን ደኣ ከነተኩር ኣለና እምበር ኣብቲ ዕዳ ወይ ድማ ኣብቲ ጸገምና ጥራይ እንድሕር ኣተኪርና ኩሉ ግዜ ጸገም ክደራረብን ክበኣስን እዩ። ካብቲ ዘለዎ እናበኣሰን እናበዝሐን ክኸደልና እዩ ማለት እዩ። ስለዚ ብዝተኻኣለካ ሎማዓንቲ፣ ካብ ሎማዓንቲ ማለት እዩ፣ ኣተኩሮኻ ካብቲ ናይ ጸገም ዘለዎ ናብቲ ናይ ጠንቅታትን መፍትሕታትን ክንሓልፍ ክንክእል ኣለና ማለት እዩ። ስለዚ ከምቲ እዚ ኣቐዲምና ዝረኣናዮ ሚስተር ኤን ሚስተር ቢን ክልቲኦም ሓደ ዓይነት ጸገማት እንከለዎም እቲ ሓደ ግን በበይኑ ዓይነት ኣፈታትሓ ወይ ድማ ኣተኣላልያ ወሲዶም ማለት እዩ። እምበኣር ካብ ሎማዓንቲ ሰለስተ ኣገባባት ወይ ድማ ሰለስተ ቀንዲ ነገር ክንገብረን ዘለና ሽግራት ኣብ ዘጋጥሙና ግዜ ክንርእየና ማለት እዩ። እታ ቀዳመይቲ ኩሉ ግዜ እቲ ጸገም ምፍላጥ ማለት እዩ። ሓደ ሓደ ግዜ ናይ ብሓቂ ክልተ ሰለስተ ጸገም እሞ ይህልወካ። ሰበይቲ ድዩ ጸገምካ፣ ኣብ ገዛ ድያ ጸገምካ፣ ቆልዓ ድዩ ጸገምካ፣ ሰብኣይ ድዩ ጸገምካ፣ ወይሲ ናብራ ድዩ ጸገምካ፣ ወይሲ ስራሕ ድዩ፣ ዋላ ሓንቲ ከይተረዳእካ ሙሉእ መዓልቲ ዕንክሊል ክትብል ትውዕል ማለት እዩ። ስለዚ ቀዳማይ እንታይ እዩ እቲ ጸገም? ናይ ገዛ ጸገም ድዩ፣ ናይ ስራሕ ጸገም ድዩ፣ ወይ ናይ ቤተሰብ ጸገም ድዩ፣ ናይ ምንታይ ጸገም እዩ? ቅድም ነቲ ጸገም ብልክዕ ክንርድኦን ክንፈልጦን ክንክእል ኣለና ማለት እዩ። ቁጽሪ 2 ድማ ኩሉ እቲ ጠንቅታት ሓደ ብሓደ ክንጽሕፎ ማለት እዩ። ንኣብነት ኣብ ናይ ሚስተር ቢ እንድሕር ወሲድና እንታይ ኢሉ ነይሩ እሱ? ባጀት ስለ ዘይገበርኩ እዩ ገንዘበይ ኣብ ዕዳ ኣትየ ዘለኹ፣ ሴቭ ክገብር ስለ ዘይከኣልኩ፣ ወይ ድማ ኣታዊታተይ ከብዝሕ ስለ ዘይከኣልኩ፣ ወጻኢታተይ ስለ ዝበዝሐ እዩ ገለ ኢሉ ጠንቅታት ኣምጺኡ ነይሩ ማለት እዩ። ስለዚ ነዚአን ጠንቅታት ሓደ ብሓደ ጽሒፍካ ከተቐምጠን ወይ ድማ ክትርእየን ክትዝርዝረንን ኣለካ ማለት እዩ። ቁጽሪ 3 ድማ ነዚ ጠንቅታት ንኻልኣይ ግዜ ዘየዳግም ወይ ድማ ንመጻኢ ካልኣይ ግዜ ጸገምካ ከም ዘይረአ በቲ ዓይነት ሽግር ኣቲኻ ዘለኻ ንኽፍታሕ ንዘለኣለም መፍትሒ ክኾነካ ነቲ ጠንቅታት ሓደ ብሓደ ክትሰርሓሉ ወይ ድማ ከተተግብሮ ማለት እዩ። ባጀቲን ምግባር ወይ ድማ ሕሳባትካ ምጽሓፍ እንድሕር ኮይኑ ካብ ሎማዓንቲ ሕሳባትካ ምጽሓፍ ማለት እዩ። ሴቭ ምግባር እንድሕር ኮይኑ ካብ ሎማዓንቲ ገለ ሚእታዊት ክትዕቅብ ኣለካ ማለት እዩ። ከምኡ እውን ኣታዊታትካ እንድሕር ውሑድ ኮይኑ ብዛዕባ ኣታዊታትካ ሎማዓንቲ ሓሲብካ እንታይ ክትገብር ትኽእል፣ እንታይ ዓይነት ስራሕ ክትውስኽ ትኽእል፣ ወይ እንታይ ዓይነት ሞያ፣ እንታይ ዓይነት ክእለት ከተዕቢ ትኽእል ክትሓስብ ኣለካ ማለት እዩ። ስለዚ እንተዘይኮይኑ ግን ሓደ ሓደ ግዜ ቴምፖራሪ ሽግርካ ክፍታሕ እዩ፣ ግን ናይ ዘለኣለም መፍትሒ ክትገብረሉ እንድሕር ደሊኻ ነቲ ጠንቅታት ኣላሊኻ ነቲ ጠንቅታት ሓደ ብሓደ ክትፈትሖን ክትሰርሓሉን ኣለካ ማለት እዩ። እንተዘይኮይኑ ምናልባት ኣብ ሓደ ዘለኻዮ ዓዲ እንድሕር ዕሩኽ ስኢንካ ወይ ድማ ምስ ዕሩኽ ጽቡቓት ሰባት ክትረክብ እንድሕር ዘይክኢልካ ምናልባት ዓዲ ክትቅይር ትኽእል ኢኻ። ዓዲ ምስ ቀየርካ ግን ስቲል ኣብቲ ዘለኻዮ ኣብቲ ሓድሽ ዓዲ እውን ዕሩኻት ዘይክትረክብ ትኽእል ኢኻ ማለት እዩ። እዚ እቲ ጠንቂ እንታይ እዩ? ነቲ ጠንቂ ፈሊጥካ ወይ ድማ ንስኻ ምዃንካ እቲ ጠንቂ ከመይ ጌርካ ኣዕሩኽ ክትፈጥረሉ ትኽእል ሲስተም ወይ ድማ ሜላ ከተጥሪ ክትክእል ኣለካ ማለት እዩ። ቦታ ስለ ዝቐየርካ ዝቕየር ነገር የለን ማለት እዩ። ስለዚ ብሕጽር ዝበለ ካብ ሎማዓንቲ ካብ ናብቲ ጸገማት ወይ ሽግራት ካብ ምጥማት ናብቲ ናትና ጠንቅታትን መፍትሕታቱን ክንጥምትን ክንሰርሓሉን ኣለና ኢለ ይኣምን ማለት እዩ። እምበኣር ክቡራት ተኸታተልቲ፣ ናይ ሎማዓንቲ ቪድዮ ነዚኣ ትመስል ነይራ። እንተፈቲኹማ ላይክ ብልዋ፣ ናብ ካልኦት ሰባት ክበጽሕ ከኣ ክመሃሩሉ ወይ ድማ ክጠቕሞም ይኽእል እዩ እንድሕር ኢልኩሞ ከኣ ናብ ካልኦት ሰባት ሼር በልዎም። ሰላም መዓልቲ፣ ሰላም።